ነፍቃርኤ ንገዛ ሒዘ ክመጽእ እየ፣ ማማ ደገ ሕደሪ። ከም ሰባ ተሰዲዳ ምስ ክልተ ደቃ ናብ ኤውሮጳ ዝኣተወት ኣተወን ከምቲ ኩሉ ሰብ ዝሓልፎ መስርሓት ሓሊፋ ከም ብሓድሽ ሓደ ኢላ ናብራኣ ካልእ ናይ ገጽ ዓለም ዝጀመረት ኮይኑ፣ እቲ መጀመርታ እኳ ናይ ነገር ጋሻ እሞ ኸዓ ምስ ቆልዑት ሰንከልከል እንተበለት ህየል ኢላ ስለ ዝኾነት ግና ቀልጢፋ ክትደላደል ኣይጸገመትን። ህይወት ቃልሲ እኳ እንተኾነ ዝያዳ ኸዓ ካብቲ ዝለመድካዮ ዘዕበየካ ሃገር ወይ ከባቢ ክትፍለ ከለኻ ነቲ ቃልሲ የጋድዶ እሞ ብኡ ጌርካ እውን ሃገርካ ትናፍቕ። ሓመዱ፣ ኣየሩ፣ እቲ እንዳዳዊካ ዝዓበኻሉ ሜዳ፣ ጎረባብትኻ፣ የዕሩኽ፣ መሓዙት፣ መማሓርቲ፣ ነየናይ ጸዊዕካ ነየናይ ክትገድፍ ተመሊስካ ክተስተማቕሮ ትብህግ። ኮይኑ ግና ግዜ ጠጠው ኢሉ ስለ ዘይጽበ ምስናይ ናፍቆት ከይተፈለጠካ ብዝወጻእካዮ ዓመታት ትገብር። ኣብዛ ምድሪ ካብ ሓለና ግና ዝግበር የለን። ብጽሓዮ ዝበለካ ኢኻ ትበጽሕ። ንሳ እውን እቲ መጀመርታ ናፍቆት እንተሓስያ እኳ ጸኒሓስ ግዲ ተሰቢላ ኩሉ ገዲፋ ዳርጋ ምስቶም ጸዓዱ ዝተመሳሰለት። ሓንቲ ጓልን ሓደ ወዲ ዘለዋ እታ ጓል ኣብ ኤውሮጳ ክትበጽሕ ከላ 7 ዓመት ነይራ፣ ሓዋ ኸዓ 6። እንተኾነ ከይተረድኦም ደቂ 15ን 14 በጺሖም እዮም። ኣብዚ ናይ 7 ዓመት ጽንሖቶም ዋላ እኳ ክመጹ ከሎ ጽሑፍ ትግርኛ ይዛረቡ እንተነበሩ፣ ሕጅስ ዛንታ ኮይኑ ተሪፉ እዩ። እቲ ጸገም ግና ካብኣቶም ዘይኮነ ካብ ኣዲኦም እዩ። እምበርከ ናይቲ ሃገር ቋንቋ ምስ ፈለጡ ብጌጋ ኣፍ ዝኸፈትሉ ቋንቋ ተዛሪቦም ኣይፈልጡን። ኣዲኦም እንተኾነት ምስኦም ብኸምኡ ጥራሕ እያ ትዘራረብ። በቲ ሓደ ወገን ድማ እቲ ፈለማ ምስ ኣተወት ቁሩብ ክሳብ ትደላደል ምስ ከምዚ ከምኣ ትቀራረብ ነይራ እምበር፣ ደሓርሲ ፈጺማ ካብ ደቂ ሃገራ ስለ ዝረሓቐት ደቃ እውን ብኡ ገይሮም ሃስዮም እዮም። ኣቲ ነዞም ደቅኽስ ምስ የሕዋቶም ሕውስ ዘይተብልዮ ምስ ዝብልዋ፣ ካብ ሓበሻ እሞ እንታይ ከይተርፎም ዘይትነጽፍ መልሲ እያ። ኮይኑ ግና ጽቡቕ ዘላ እዩ ዝመስላ ነይሩ እምበር ተሃስዩ ከም ዝነበረት ኣይተረድኣን። ሓደ ግዜ ካብ ዝተፈላለያ ሃገራት ኤውሮጳ ነናይ ዝነብሩሉ ዓዲ ቋንቋታት ሒዞም ኣብ ሓንቲ ሃገር ምስ ደቆም ክበጽሑ ኣዝማድ ይመጹ እሞ፣ ሽዑ ተኣኪቦም እቶም ቆልዑት እንዳተጻወቱ ከለዉ ኩሎም ብሓንቲ ቋንቋ ስለ ዝተሰማምዑ ጽቡቕ ናይ ጸወታ ግዜ የሕሊፎም ነናብ ዝመጹ ሃገር ምስ ተመልሱ፣ ወዮ ጸሚዎ ዝቐነየ ቆልዓ ንወለዱ ኮሪሎም ሰሙን መመላእታ መግቢ ኣይበልዕን ኢሉ ብሕርቃን ከሸግሮም ድሕሪ ምቕናይ፣ ድሕሪ ክንደይ ቅብጥሮት እንታይ ጸገምካ ምስ ተብሃለ፣ እቶም ቆልዑት ኩሎም ትግርኛ ስለ ዝዛረቡ ከም ድሌቶም ክስሕቑ ክጻወቱ ቀንዩ፣ ኣነ ግና ኢሉ ናይ ውሽጡ ስምዒት ምስ ፈርሽሓሎም፣ ስድራ ብጣዕሚ ሰንበዱ። ንወዶም ከይተረድኦም ብምዳሎም ስለ ዝተጣዕሱ፣ ሽዑ ንሽዑ ፊደል ገዚኦም ክምህርዎ ጀመሩ። ንኣውን ዝተረድኣ ኣይትመስልን እያ። ካብቲ ዘገርም ኣብ ዝኾነ ማሕበር ህይወት ናይ ዓዳ ክሕወሱ ፈጺሙ ኣይደልን እያ። እንታይ እዚ ግዜኻን ጉልበትካን መጥፍኢ እምበር ትርጉም የብሉን እያ ትብል። ገፋሕፋሕ ኢሉ ናብ ዘይከውን ነገር ክኸይድ ከሎ ሓቃ እያ ክትብል ትኽእል ኢኻ። ግና ዘንገእቶ ነገር እንተሎ ባህልን ኣነባብራን ልምዲ እምነትን ናይ ሃገሮም እንዳረኣዩ እንተዓብዮም ኣብ ዝኾነ ግዜ ክጅመር ከሎ ናይ መንነት ቅልውላው ኣየጋጥሞን እዩ። ምናልባት ጸዓዱ እንታይ ዝቆርበትኩም ፍሉይ ኢሎም ምስ ዝሓትዎም ድሕሪ ባይትኦም ኣጸቢቖም ዝፈልጡ እንተኾይኖም ኣየስተማስሉን ህቡናት እዮም ዝኾኑ። ብኣንጻሩ ኸዓ ርሒቖም ምስ ዝዓብዩ ኣይ ምስቲ ኣይ ምስቲ መንጎ መንጎ ይተርፉ። መንጎ መንጎ ኸዓ ኩሉ ግዜ ነብሰ ምትሓትን ጽልኣትን ዝፈጥረልካ። ሽዑ ኣክንዲ መንገዲ የማን ናብ ጸጋም ተብል። ዋላ እኳ ፈጣሪ ንኩላህና ብማዕረ ብሓንቲ ዓይኒ ርእዩ እንተፈጠረና፣ ኮይኑ ግና እንዳተወራረሰ ዝመጽእ ኣካይዳ ስለ ዝፈለየና፣ ዋላ ንኦም ክንመስል ሕክ እንተበልና ክንመስል ፈጺምና ኣይንክእልን ኢና። እቲ በጺሖሞ ዘለዉ ምዕባለ ካብኦም ከም ዝወስዱ እንዳገበርና፣ እቲ ክብርታት ግና ናይ ዓዶም ምስ ነውርሶም፣ ጽባሕ ንግሆ ኣክንዲ ሸኸም ዝኾኑና ጾርትና ዝኾኑ እንዳበሉ ለባማት እኳ እንተተዛረቡ ወይ ከም ኣደ ንደቃ ዝብላዕ እኳ እንተዘይጉደለትሎም፣ ኮይኑ ግና ሰብ ብመግቢ ጥራሕ ስለ ዘይነብር መሰረታዊ ነገር እንዳጉደለት ክትከይድ፣ ቆልዑት ዕድመ እንዳወሰኹ ምስ መጹ፣ ዕድላ ክኸፍእ ከምታ ዝተፈርሓላ ጓላ ገና 15 ዕድሚኣ ምስ ረገጸት፣ ዓርኪ ሒዛ ከይኣኽላስ ኣይትሓፍር ኣይትሓንኽ ኣብ ቅድሚ ኣዲኣ ክትስዕም ዝጀመረት። ነዚ ምስ ረኣየት ኣዲኣ ትሕዞን ትጭብጦን ጠፊእዋ ክትምዕዳ እኳ እንተፈተነት ወይከ ድሕሪ ማይ ናብ ኣትሞ እንታይ ይኣብስ? ቀጽዒ ይሃብካ እንተዝኾይኑ ግዳ፣ ስቕ ኢልካ ኣብ ክሊ ዕድሚኦም ክፈልጥዎ ዝግብኦም ነገር ብሕልፊ ኣብ ቀዳማይ ዓለም እንተዘይምሂርካዮም ድሓር ገለ ምስ ኮነ ኣውያት ምስ ደርጓሕካ ምናልባት ሕዋስ ኣካላትካ ክድንቁጽካ ጥራሕ እንተዘይኮይኑ እምበር ሰምዓካ ውላድ ክሳብ ሽግር ባዕሉ ዝምህሮ የለን። ኮይኑን ህልፍ ሓሊፍዋ ሓደ ግዜ ጓላ ነቲ ጻዕዳ ዓርካ ሒዛ ብምምጻእ ብምኽንያት ቫላንታይን ዶ ገለ ብዝብል ኣመሳሚሳ ምስ ዓርከይ ናይ በይነይ ግዜ ከሕልፍ ስለ ዝደለኹ ኣብ ጎረቤት ወይ ኣብ ድላይኪ ሕደሪ ካብ ምባል ስኽፍ ኣይበላን። መቸም ወላዲ ኮይኑ ነዚ እንዳሰምዐ ይሕጎስ እዩ ክትብል ጽላለ ጥራሕ ክኾን ዝኽእል። እዚ ዋላ እቶም ከም ምዕባለ ዝወስድዎ ጸዓዱ ከይተረፈ ክውሕጥዎ ከይደለዩ ክንሶም እረ እንዳጠዓሞም ብማይ ዘወራርድዎ። እቲ ምንታይሲ ወላዲ ወላዲ ምዃኑ ስለ ዘይተርፎ። እቲ ዘዛርብ ዘሎ ጓላ ንምንታይ ኣፍቃሪት ሓዘት ዘይኮነ እቲ ትገብሮም ሕማቕ ተግባራት እዩ። እንተኾነ ውራይ ትምሕርታ ድዩ ካልእ እንተትገብር ዝበለጸ። ኮይኑ ግና ምናልባት ፍቕሪ ሓንሳብ ሓንሳብ ዕድመ እውን ኣብ ግምት ስለ ዘየእቱ ሸለል ክትብላ ትኽእል ኢኻ። ኮይኑ ግና ንወለዱ ዘኽብርን ዝፈርሕ ውሉድ ሰማይን ምድርን ይላገብ። ብዝተኻእሎ መጠን ነቲ ዝገብሮም ነገራት ተሓቢኡ ክገብሮም እዩ ዝፍትን። እምበርከ ንወለዱ ከዋርድ ስለ ዘይደሊ ተሓቢእካ ዝኾነ ምግባር እውን ጽቡቕ ማለት ኣይኮነን። የግዳስ ኣብ ባይታ ዘሎ ሓቂ ንሱ ስለ ዝኾነ ንምግላጽ ዝኣክል እዩ። ናይ ጓላ ከይኣኽላ ኸኣ ነዚ ዝረኣየ ሓዋ ከይተረፈ ንሳ ኣፍቃሪኣ ሒዛ ትመጽእ እንተኾይና ኣነ ንዓርከይ ከምጽኣ እየ ዝበለ። መቸም ኣደ ልዕሊ ዓቕማ ድሮ ኮይኖሞ እንድዮም። ግና ከምዘይትሰምዓ እንዳፈለጠት ኣይኮንኒ እንተበለታ እኳ መሰለይ ኣይተኽብርለይን ኣለኺ፣ ሃጽ ኢለ ክጠፍኣልኪ ወይ ንፖሊስ ክነግር ምስ በለታ ከይፈተወት እንዳ ሰብ ከይዳ ዝሓደረት። ሕጅስ ክህዘነላ ድዩ ዋላስ እንታይ? መቸም ዝጠቅም ዘረባ ሰብ ምስማዕ ጽቡቕ እዩ። እዚ ክበሃል ከሎ ግና ዋላ እቶም ብባህሎም እንዳተኾስኮሱ ዝዓበዩ ኩሎም ጥዑያት እዮም ማለት ኣይኮነን። ኮይኑ ግና ካብኡ ናብኡ ንሳቶም ይሕሹ፣ ካልእስ ይትረፍ ፈጣሪ ከም ዘሎ ይዝክሩ። ብዝኾነ ነዚኣ እስኳ ሕራይ ካልእ ጉዳይ እዩ። ገለ ገለ ሰባት ከኣ ሃገር ክበሃል ከሎ መንግስቲ ጥራሕ ዝመስሎም ፈጺሞም ጽቡቕ ናይቲ ሃገር ዘይዛረቡ ንደቆም ሕማቕ ዝምህሩ ሰባት ኣለዉ። ሃገር ግና መንግስቲ ጥራሕ ኣይኮነን። ሃገር ዝቆመ ህንጻ፣ ዝውሕዝ ሩባ፣ ሰፊሕ ባሕሪ፣ ጽርግያታት ኣይኮነን። ሃገር ብክብርታት፣ ብልምዲ፣ ብባህሊ፣ ሃይማኖት፣ ቋንቋ ዝቆመት እያ። ንኩሉ ሰብ ኣብ መስመር ዘእቱ ሕጊ ኣብ ቦትኡ ከሎ ማለት እዩ። ሕጊ ምናልባት ክዘናባዕ ይኽእል እዩ። ባህሊ ግና ብግቡእ እንተተዓቂቡ ወለዶታት የሰጋግር እዩ። ስለዚ ነዞም ምንም ዘይፈልጡ ህፃውንቲ ቆልዑት ኣብ ናይ ዓበይቲ ጸወታ ናይ ቁማር ፖለቲካ እንዳኣተዉ ኣብ ክንዲ ፍቕሪ ሃገር፣ ፍቕሪ ዓዲ፣ ፍቕሪ ገዛውቲ፣ ፍቕሪ ቤተሰብ፣ ባህሊ፣ ብዓብዩ ከዓ ፍቕሪ ምክብባር ዝምህርዎም ወይ ዘላልይዎም ብኣንጻር ሕማቕ ኣረኣእያ ዝኾኑ ብዙሓት ወለዲ ስለ ዘለዉ ልቦና እንተዝገብሩ ተመራጺ ዝበሃል። እምበርከ እዞም ሰባት ጽባሕ ንግሆ ቀተልቲ ሰባት እንተኾይኖም እቲ ምቕታል ዝጅምሮ ብኻልእ ሰብ ዘይኮነ በቲ ክፉእ ዝመሃሮም ወላዲ እዩ። ስለዚ መጀመርታ በቲ ክኸድዎ ዝግብኦም መስርሓት ንሃልፎም። ሽዑ ነብሶም ጽቡቕ ገይሮም ምስ ፈለጡ እቲ ዝደልይዎ ባዕሉ ይውስኑ። እንተዘይኮይኑ ሕውስውስ ዝበለ ኣካይዳ እንተለሚዶም መወዳእቱ ኣብ ዘይተደለየ ነገር ክወድቁ ይኽእሉ እዮም። ጽባሕ ንግሆ ዋይ ዋይ ካብ ምባል ሕጂ ብግቡእ ሃይማኖቶም፣ ባህሊ፣ ልምዲ፣ ቋንቋ፣ በዓላት ናይ ሃገሮም እንዳፈለጡ ከም ዝዓብዩ ንግበሮም። እቲ ምንታይሲ ብቴክኖሎጂ ዝማዕበሉ፣ ብትሕትና ኣክብሮት ሰብ ዝሰኸሩ፣ ፍርሃት ፈጣሪ ዘለዎም፣ መኩርዒ ገዛ፣ ፈቃራት፣ ብሉጻት ቆልዑት ምእንታን ክኾኑልና። ንሎማዓንቲ ሒዘ ዝመጻኹ ነዚ ይመስል ነይሩ። ርእይቶ እንድሕር ሃልይኩም ከም ቀደምኩም ኣብ ታሕቲ ሓናጺ ርእይቶ ጸሓፉ። እቶም ላይክ ዘይገበርኩም ላይክ ሃብዎ። ምናልባት ሳብስክራይብ ምግባር ረሲዕኩም እንድሕር ሃልይኩም ንታሕቲ ውርድ ኢልኩም ነታ ናይ ቀያሕ ምልክት ጠውቕዋ። እግረ መገድኹም ነታ ናይ ደወል ምልክት ክሊክ ግበርዋ እንዳበልኩ እንተኽኢልኩም እውን ሼር በልዎ። ብዝተረፈ ብካልእ ትሕዝቶ ክሳብ ንራኸብ ኣኣብ ዘለኹሞ ሰላም፣ ቅሳነት፣ ጥዕና፣ ዓወት፣ ኣሳልጦ፣ ፍቕሪ እንዳተመነኹ ሰሰናዩ።